ሓሞት ፀፀር ዝኾነ ይኹን ሕክምናዊ ሓበሬታ ጥዕናኻ ንኽትሕሊ ይገብረካ እዩ። ብዙሓት ሰባት ክሳብ ኦፕራሲዮን ትገብሩ ኢኹም ዝበሃሉሉ ቅፅበት ምልክት ከየርአዩ ክፀንሑ ዝኽእሉ ብሰላሕታ ብዙሓት ዘጥቅዕ ዘሎ ሕማም እዩ። ሕማም ፀፀር ሓሞት። ፀፀር ሓሞት ኣብ ውሽጢ ሓሞትና ማለት እውን ጋል ብላደር ዝጥርነፍ ብንኡሽተይ ነገር ጀሚሩ ከመይ ተጠራቂሙ ገዚፉን ንህይወትና ከም ዝዘርጎ ሕድሕዱ ክንፍትሽ ኢና። እዚ ማለት መንቀሊኡ ምልክታቱ ከመይ ንከላኸሎን ንጥንቀቆን ከም ዘለና ከጋድድዎ ዝኽእሉ ነገራትን ከይዲ ሕክምንኡን ብቅደም ሰዓብ ክንርኢ ኢና። እዚ ኣልፋ ሄልዝ ዩቲዩብ ቻናል እዩ። እዚ ኣብ ዙርያ ጥዕና ደቂ ሰባት ምስ ስርዓተ ምርባሕን ስነ ተዋልዶን ደቂ ኣንስትዮ ኣባላዘር ወይ ከዓ ሕማም መብስቦ ምስ ጥንስን ሕርስን መከላኸሊ ጥንሲ መኻንነት ክልቲኡ ጾታ ኩነታት ጥዕናዊ መነባብሮ ወይ ከዓ ላይፍ ስታይል ጥዕና ህፃናትን ኣባፅሕን ተመሓላለፍትን ዘይተመሓላለፍትን ከበድቲ ሕማማት ስንፈተ ወሲብን ካልኦት ካባኹም ቤተሰብ ቻናልና ብዝቐርቡ ዝኾነ ጥዕና ተንከፍ ሕቶታት ዝተኣናገደሉ ናትኩም ዩቲዩብ ቻናል እዩ። ነዚ ቻናል ሳብስክራይብ ብምግባር ናብ ካልኦት ንክበፅሕ እውን ሼር ላይ ኮሜንት ንግበር። ክነስተውዕሎ ዘለና ነገር ፀፀር ሓሞት ንኩሉ ሰብ ምልክታት ኣይህብን እዩ። እዚ ድማ ብስቕታ ዝቐትልን ዘሳቕን ኢሎም ይፅውዕዎ። ግን ምልክታት ምስ ዝጅምር ዘይተጸበናዮ ብርቱዕ ሕማምን ስቃይን ኮይኑ ብድንገት ክመጽእ ይኽእል። እዚ ድማ ሸለል ክንብሎ ዘይግባእ ኣድላይ ሕክምናዊ ክንክን ዝሓትት ከም ዝኾነ ዘርኢ ብሰላሕታ ብዙሓት ዘጥቅዕ ዘሎ ሕማም እዩ። ሕማም ፀፀር ሓሞት ብተለምዶ ፀፀር ሓሞት ተባሂሉ ዝፍለጥ ኮሊሊቲያሲስ ኣብ ከረጢት ሓሞት ንእሽተን ተሪርን ፀፀር ዝመስል ነገር ክእከብ ከሎ ዝፍጠር ሕማም እዩ። ከረጢት ሓሞት ኣብ ትሕቲ ጸላም ከብዲ ዝርከብ ኣካል ኮይኑ ሓሞት ብምኽዛን ምግቢ ኣብ ምሕቃቕ ዝሕግዝ ኣካል እዩ። እዚ ድማ ሓሞት ስብሒ ንኽደቅቕን ንኽሓቅቕን ይሕግዝ። ፀፀር ሓሞት ብግዝፍን ቅርፅን ክፈላለ ዝኽእል ኮይኑ መብዛሕትኡ ግዜ ኮለስትሮል ወይ ከዓ ብልሩቢን ካብ ዝበሃሉ ናይ ደምና ተረፈ ምህርትታት እዩ ዝፍጠር። ፀፀር ሓሞት ኣብ ምዕቡላት ሃገራት ካብ 10 ክሳብ 15 ሚእታዊ ዓበይቲ ሰባት ብፀፀር ሓሞት ከም ዝተሓዙ ይንገር። ደቂ ኣንስትዮ ድማ ካብ ደቂ ተባዕትዮ ብበዝሒ ፀፀር ሓሞት ናይ ምትሓዝ ተኽእሎ ኣለዎን። ድሕሪ 40 ዓመት ዕድመ ድማ ብበዝሒ ናይ ምኽሳት ተኽእሎ ኣለዎም። ንፀፀር ሓሞት ዘቃልዑ ኩነታት እንትንርኢ ድማ ልዑል መጠን ስብሒ ኣብ ሰውነትና እንትህሉ፣ መከላኸሊ ክኒናታት ብበዝሒ ንነዊሕ እዋንን እንትንጥቀም፣ ጥንሲ፣ ስድራ ቤታዊ ታሪክ ፀፀር ሓሞት እንተነይሩ፣ ሕማም ሽኮር፣ ነዊሕ እዋን ናይ ጨጎራ መድሓኒታት ምጥቃም፣ ሕማም ጸላም ከብዲ፣ ቁልጡፍ ክብደት ሰብነት ምጉዳልን ይርከብዎም። ምልክታት ሕማም ፀፀር ሓሞት እንታይ እዮም ንዝብል ሕቶ እንትነርኢ ድማ መብዛሕትኦም ፀፀር ሓሞት ዘለዎም ሰባት ኣስታት 80 ሚእታዊ ምልክታት የብሎምን። ካብ 1 ክሳብ 4 ሚእታዊ ድማ ካብቶም ፀፀር ሓሞት ዘለዎም ኣብ የማናይ ላዕለዋይ ክፋል ከብዲ ብቢልያሪ ኮሊክ ዝፍለጥ ምጭብባጥ ቃንዛ ይስምዖም። ኣብ ኣፍ ልቢ ናይ ምቅፃልን ምጭብባጥን ስለ ዝህልዎም ብዙሕ ግዜ ጨጓራ እናተባሃሉ ብጌጋ ነዊሕ እዋን እናተሓከሙ ክፀንሑ ይኽእሉ እዮም። ሓደ ብምድብ 3 ወይ ከዓ ካታጎሪ ሽሪ ዝበሃሉ ድማ ምንም ኣብ ዘይራኸብ ካሊእ ቦታ ማለት እውን ብፀገማይ ገጽ ቃንዛ ክህልዎም ይኽእል እዩ። እዚ ቃንዛ መብዛሕትኡ ግዜ ስብሒ ወይ ቅብኣት ዘለዎ ምግቢ ድሕሪ ምብላዕ ዘጋጥም ኮይኑ ልዕሊ 5 ሰዓታት ዝጸንሕ ቃንዛ ከስተውዕሉ ይኽእሉ እዮም። ሓደ ግዜ ድማ በቲ ፀፀር ብዝመፁ ሳዕቤናት ምኽንያት ከም ረስኒ፣ ሕብሪ ቆርበት ብጫ ምምሳል፣ ተምላስ ወይ ከዓ ሽንቲ ሕብሪ ምቕያር ዝኣመሰሉ ክርከብዎም ይኽእሉ እዮም። መነፀርታ እቲ ሕማም ወይ ከዓ እቲ ሕማም ከም ዘለካ ዝሕብሩልካ መሳርሕታት እንትንርኢ ድማ ብምርመራ ኣልትራሳውንድ ተወሰኽቲ ካልኦት ናይ ደም ምርመራታት እውን ክፍለጥ ይኽእል እዩ። ብኸመይ ኸ ክሕከም ይኽእል ንዝብል ትሕቶ ሓሞት ፀፀር ከም ዘለካ ወይ ምስኡ ዝተተሓዙ ምልክታት ከም ዘለካ እንተተጠርጢርካ ግቡእ ምርመራን ሕክምናት ንምርካብ ንሰብ ሞያ ጥዕና ምምኻር ኣገዳሲ እዩ። ምልክት ዘለዎምን ብኣልትራሳውንድ ዝተረጋገፀን ሰባት ኩሎም መጥባሕታዊ ሕክምና ንኽግበረሎም ይምከር። ምልክት ዘይብሎም ድማ ብኣልትራሳውንድ ፀፀር ከም ዘለዎም እንተተረጋጊፁ ዕድመ ዝደፍኡ ሓደ ተወሰኽቲ ሕዱር ሕማማት ማለት እውን ከም ጸላም ከብዲ፣ ሽኮርን ካልእን ዘለዎም ብመጥባሕቲ ሕክምና ክግበረሎም ይምከር። ናይቲ ፀፀር መጠን ተራእዩ ዓብይ እንተኾይኑ መጥባሕቲ ክስርሐሎም ይኽእል። ካሊእ ኣብ ክንዲ መጥባሕቲ ድማ ላፓራስኮፒ ኮለሲስቴክቶሚ ብዝበሃል ዘመናዊ መሳርሒ መጥባሕቲ ከይተገበረልካ እተን ሓሞት ፀፀር ንኽወፃ ይግበር እዩ። ፀፀር ሓሞት ብኸመይ ንከላኸሎ ንኽእል? ጥዑይ ክብደት ሰውነት ምህላው፣ ግቡእ ኣመጋግባ ብምዝውታር፣
ብዙሕ ሰብሕን ኮለስትሮልን ዘለዎ ምግብታት ብምቕናስ ብዙሕ ፋይበር ዘለዎ ማለት እውን ኣትክልቲ ዝበዝሖም ምግብታት ምዝውታር ተሓከምቲ ሕዱር ሕማም በተለይ ድማ ሽኮር እንተሃልይዎም ሕማሞም ብግቡእ ክከታተሉን ክሕከምዎን ምግባር ናይ ሓሞት ፀፀር ብግዚኡ ብዘይ ምሕካም ዘምፅኦም ሳዕቤናት እንታይ እዮም? ቅፅበታውን ሕዱርን ናይ ሓሞት ከረጢት ቁጥዕን ረኽስን ከምፅእ ይኽእል። ቅፅበታዊ ቁጥዕ ላልሽ ናይ መዓናጦ ምዕፃው ናይ ሓሞት ቱቦ ምዕፃውን ናይ ፀላም ከብዲ ሕማምን ረኽስን ኢሉ እውን ክሳብ ሞት ከብፅሕ ይኽእል። እዚ ኣልፋ ሄልዝ ቲቪ ዩቲዩብ ቻናል እዩ። እዚ ኣብ ዙርያ ጥዕና ደቂ ሰባት ምስ ስርዓተ ምርባሕን ስነ ተዋልዶን ደቂ ኣንስትዮ ኣባላዘር ወይ ከዓ ሕማም መብስቦ ምስ ጥንስን ሕርስን መከላኸሊ ጥንሲ መኻንነት ክልቲኡ ፆታ ኩነታት ጥዕናዊ መነባብሮ ወይ ከዓ ላይፍ ስታይል ተመሓላለፍትን ዘይተመሓላለፍትን ከበድቲ ሕማማት እና ህፃናትን ኣባፅሕን ስንፈተ ወሲብን ካልኦት ካባኹም ቤተሰብ ቻናልና ብዝቐርቡ ዝኾነ ጥዕና ተንከፍ ሕቶታት ዝተኣናገደሉ ናትኩም ዩቲዩብ ቻናል እዩ። ነዚ ቻናል ሳብስክራይብ ብምግባር ቤተሰብ ይኹኑ። ናብ ካልኦት ንክበፅሕ ድማ ሼር ላይክ ኮሜንት ንግበር። ኣነየለይ